ሰላምን ጥዕናን እንዳተመነኹ፣ ክቡራት ተኸታተልቲ መደብና፣ ከመይ ትቕንዩ? ደጊመ ተመሊሰኩም ኣለኹ። ብምቕጻል ኣብዛ ናይ ሎማዓንቲ ሓጻር ትምህርትና፣ ነቶም ኣብ ኣፍተር ኢፌክትስ ንሰርሕ ሰባት ሓሙሽተ ኣገደስቲ ነገራት ናይ ግድን ክንፈልጦም ዝግብኣና ከርእየኩም ፍትነ። ሰናይ ምክትታል። ሕራይ እምበኣር፣ ኣፍተር ኢፌክትስ ምስ ከፈትናዮ፣ ንመጀመርታ ከምዚ ዝብል ገጽ እዩ ክመጸልና። ስለዚ ኒው ኮምፖዚሽን ኢለ ነቲ ናተይ ኮምፖዚሽን ሓደ ኣርእስቲ ክህቦ እየ። እቲ ናተይ ቪድዮ ቴስት ኢለ ሽም ሂበ፣ እቲ ናቱ ፕሪሴት ከምቲ ኩሉ ግዜ ንዛረበሉ ፉል HD ተኾይኑ 1920 ብ1080፣ እቲ 4K ዝበሃል ተኾይኑ ከዓ ዳብል ናቱ፣ ኣርባዕተ ዕጽፊ ናቱ ማለት እዩ፣ 3840 ብ2160 ጌርና ከከምቲ ናትና ዝደለናዮ ክንሰርሖ ንኽእል ኢና። ብምቕጻል እቲ ፒክስል ኣስፔክት ሬሾ ድብለና ዘሎ ፒክስል ስኩዌር፣ እቲ ፍሬም ሬት ከምቲ ኩሉ ግዜ ንዛረበሉ ተደሊና 30 ክንጥቀም ንኽእል ኢና ወይ ከዓ 24። እታ ሪዞሉሽን ደሓን ንግደፋ። እቲ ዱሬሽን ድብለና ዘሎ ግን ካብ ሕጂ 10 ደቂቕ ክገብሮ ኣለኒ። ከማኽረኩም ተደሊኹም፣ ኣብ ኣፍተር ኢፌክትስ ናይ ቪድዮ ኤዲቲንግ ሶፍትዌር ኣይኮነን፣ ናይ ኣኒሜሽን እዩ ወይ ከዓ ናይ ሞሽን ግራፊክስ እዩ። ስለዚ ብዙሕ ናይ ኮምፒውተር ሓይሊ እዩ ዝወስድ። ስለዚ እቲ ንሰርሖ ቪድዮ ልዕሊ 1 ደቂቕ ወይ ልዕሊ 2 ደቂቕ እንተኾይኑ፣ ነታ ኮምፒውተርና ከጨንቓ ይኽእል እዩ። እቲ ራም ናህና ፉል ክኸውን ይኽእል እዩ። እቲ ፕሮግራም ከዓ መጨረሻ ክራሽ ኮይኑ እቲ ናትና ዝሰራሕናዮ ብኸንቱ ክጠፍእ ይኽእል እዩ። ስለዚ እቲ ንሰርሓሉ ቪድዮ ልዕሊ 1 ደቂቕ ክኸውን ኣይመርጽን እየ። ተደሊኹም 1 ደቂቕ እንዳገበርኩም፣ እንዳቆረጽኩም፣ እንዳቆረጽኩም፣ እንዳቆረጽኩም ሽዑ ኣውፂኹም ኣብ ፕሪሚየር እቲኹም ክትሰርሕዎ ትኽእሉ ኢኹም ማለት እዩ። ብምቕጻል ባክግራውንድ ዋይት ኢለ ኦኬ ክብሎ እየ። ኦኬ ምስ በልክዎ፣ ከም መጀመርታ እቲ ናትና ወርክ ስፔስ ንኣብነት ካልእ ክኸውን ይኽእል እዩ ወይ ከደናግረና ይኽእል እዩ። ከምዚ ንሪኦ ዘለና ክንርድኦ ዘይንኽእል እንተኾይና፣ እቲ ናትና ወርክ ስፔስ ንኣብነት ከምዚ ክኸውን ይኽእል እዩ። ስለዚ ክርድኣና ምስ ዘይክእል ወይ ዝኾነ ነገር ምስ ዝጠፍኣና ኣብ መንጎ ወይ ኩሉ ሕውስውስ ምስ ዝብል፣ ኣብ መጀመርታ ኣብ ዊንዶውስ ከይድና ወርክ ስፔስ ኢልና ሽዑ ዲፎልት ትብል ኣላ። ዲፎልት ወይ ከዓ ሽፍት ፕላስ F10 ተጠዊቕና ናብቲ ፕሮግራም ክጅምር ከሎ ዝነበሮ ናብ ናይ ቅደሙ ይምለስ ማለት እዩ። ስለዚ ከምዚ ጌርና ናትና ወርክ ስፔስ ክንዕርዮ ንኽእል ኢና። ብምቕጻል እታ ካልኣይቲ ዘላ እታ ሪዞሉሽን እያ። እታ ዓንተወይ ዝነጠርናዮ። እዚ ሪዞሉሽን ንሕና ነቲ ቪድዮ ክንሰርሕ ከለናስ ብምንታይ፣ ብሙሉእ ኳሊቲ ናቱ ዲና ክንርኢ ንደሊ፣ ብፍርቂ ወይ ብፍርቂ ርብዒ ወይ ከዓ ብ1.4 ናይቲ ሪዞሉሽን ማለት እዩ። ስለዚ ኣብ ዝኾነ ቪድዮ ንሰርሓሉ ኣብ ዘለና ግዜ እቲ ሪዞሉሽን እቲ ሰርድ ወይ ከዓ በዚሑ ተባሂሉ ሃፍ ክኸውን ኣለዎ። ስለምንታይ ተኢልና፣ ፉል ሪዞሉሽን ጌርና ነቲ ንሕና ንሰርሖ ዘለና፣ ንኣብነት ቪድዮ ላትኒ መሊሰ ቴክስት ገይረ መቸም ይሰርሕ ኣለኹ፣ ዝኾነ ነገራት ሰሪሐ ፕለይ ኢለ ስፔስ ገይረ ፕለይ እንዳበልክዋ ከለኹ፣ እቲ ናተይ ሪዞሉሽን ፉል ተኾይኑ እቲ ራም ብዙሕ እዩ ዝወስድ፣ ናይታ ኮምፒውተር ራም ብዙሕ እዩ ዝወስደልና። ስለዚ እቲ CPU ከዓ ብዙሕ ኣብኡ እውን ስለ ዝሰርሕ ነታ ኮምፒውተር ናህና ብጣዕሚ እዩ ዘጨንቓ ማለት እዩ። ካልእ ክንሰርሕ ኣይንኽእል ኢና። ሽዑ እንታይ ይኸውን? ፕሮግራም ቀስ ክብል ይጅምር፣ ክፈዝዝ ይጅምር። ሽዑ ኢቨንቹዋሊ ዋላ ክራሽ ክኸውን ይኽእል እዩ። ስለዚ ኩሉ ግዜ ኣብ ንሰርሓሉ ዝኾነ ነገር እቲ ሪዞሉሽን ኣብ ሰርድ ዝብለና ዘሎ፣ ሰርድ ወይ ከዓ ኳርተር ዝብለና ዘሎ ጌርና ክንሰርሕ ኣለና። ምናልባት ንሪኦ ዘለና ቪድዮ ድብዝዝ ዝበለ ክኸውን ይኽእል እዩ። ኣብ ነውፅኣሉ ግን ከምኡ ኣይክኸውን እዩ። ስለዚ ኩሉ ግዜ እቲ ሪዞሉሽን እቲ ንዓና ንሪኦ ማለት እዩ፣ እቲ ክንሰርሕ ከላ ንዓና ጥራይ ዝረአየና ብትሕት ዝበለ ጌርና፣ ሽዑ መጨረሽታ ክንውድእ ከለና ናብ ፉል ጌርና ፋይል ኢልና ኤክስፖርት ክንብሎ ንኽእል ኢና ማለት እዩ። ብምቕጻል ኣብ እታ ኩሉ ሰብ ዝርስዖ ወይ እቲ ኩላህና ንርስዖ ማለት እዩ። ኣፍተር ኢፌክትስ ከም ዝበልኩኹም እቲ ኮምፖዚሽን እንዳብዛሕና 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 ተኸይድና፣ ብዙሕ እንዳደበዝሕ ንኣብነት እንድሕር ደኣ ከይዱ፣ እቲ ኮምፒውተርና ክትጭነቕ ትኽእል እያ። እቲ ሚሞሪ ናህና ፉል ክኸውን ይኽእል እዩ፣ ሽዑ ክራሽ ክኸውን ይኽእል እዩ። ስለዚ ኩሉ ግዜ ሓንቲ ጽሕፍቲ ወይ ሓንቲ ስራሕ ምስ ሰራሕና፣ ንኣብነት ሓንቲ ጽሒፈ ኣለኹ ምሽ፣ እዚኣ ጽሒፈ ኣለኹ፣ ካልኣይቲ ከምኣ ከይጸሓፍኩ ከለኹ ኣብ ፋይል ከይደ ኩሉ ግዜ ሴቭ ክብሎ ክኽእል ኣለኒ። ነፍሲ ወከፍ ደቂቕ ኣብቲ ዝደለኽዎ ቦታ ከይደ ሴቭ እንዳገበርኩ ሽዑ ስርሐይ ክቕፅል ክኽእል ኣለኒ። ሴቭ ከይገበርናዮ ንኣብነት ብዙሕ፣ ልዕሊ 20 30 ኮምፖዚሽን ንገብር እሞ ኣብ መጨረሽታ ክራሽ ኮይኑ እቲ ናትና ዝሰራሕናዮ ሴቭ ከይኮነ እንድሕር ደኣ ጠፊኡ ኩሉ ዝሰራሕናዮ ንብላሽ ኮይኑ ኣሎ ማለት እዩ። ስለዚ ከም ብሓድሽ ሙሉእ መዓልቲ ኢና ክንሰርሖ ንኽእል። ስለዚ ኩሉ ግዜ ኣብ ነፍሲ ወከፍ ደቂቕ ፋይል ኢልና ሴቭ ኢልና ሴቭ ክንገብሮ ክንክእል ኣለና። ኣብ መጨረሽታ ከዓ እታ ሓደ ፕሮጀክት ወዲእና ምስ ወዳእና ናብቲ ዝደለናዮ ናይ መርዓ ድዩ ናይ ጥምቀት ምስ ወዳእና እቲ ኣብቲ ኮምፒውተር ወይ ኣብቲ ሶፍትዌር ተፃዒኑ ዘሎ ዘየድሊ ፋይል ወይ ተጠቐምናሉ ፋይል ክንድምስሶ ክንክእል ኣለና። ክንድምስሶ ተኮይንና ከዓ ኣብ ኤዲት ኢልና ፕሪፈረንስስ ንብላ። ሽዑ እታ ሜድያ ኤንድ ዲስክ ካች ትብል ኣላ፣ ንዓ ይጥውቓ። ንዓ ምስ ጠወቅኳ ናብ ከምዚ ገጽ ክወስደኒ። ስለዚ ነታ ቀዳመይቲ ዘላ እታ ኤምቲ ዲስክ ካች ትብል ዘላ ንዓ ጥውቓ። ሽዑ ኦኬ ኢለ ነቲ ኣብቲ ፕሮግራም ተፃዒኑ ዝነበረ ኩሉ ፋይላት ይድምስሶ ኣለኹ ማለት እዩ። እቲ ዝተጠቐምኩሉ ናይ መርዓ ድዩ ናይ ኩሉ ሙሉ። ካልኣይቲ ከዓ ኣብዛ ታሕቲ ዘላ ክሊን ዳታ ኦን ካሽ ትብል ዘላ፣ ዳታቤዝ ኤንድ ካሽ ትብል ዘላ፣ ንዓ ከዓ ልክዕ ከምኣ ጠዊቐ ነቲ ዘይተጠቐምኩሉ ወይ እቲ ኣብ ኮምፒውተር ሴቭ ኮይኑ ነበረ ናይ ኣፍተር ኢፌክትስ ፋይል ከምዚ ገይረ ካብ ኮምፒውተረይ ካብታ ኣፍተር ኢፌክትስ የልግሶ ማለት እዩ። ካብታ ኣፍተር ኢፌክትስ የልጊሰዮ ዘለኹ እምበር ኣብታ ኮምፒውተር ተፃዒኑ እዩ ዘሎ። ስለዚ ኩሉ ግዜ ሓደ ፋይል ምስ ወዳእና፣ ዝኾነ ነገር ምስ ወዳእና፣ እታ ቀዳመይቲ ከምዚ ጌርና ንድምስሶ፣ ካልኣይቲ ኸዓ ልክዕ ኣብ ዊንዶውስ ንጥቀም ማለት እዩ። ኣብ እታ ናይ ዊንዶውስ ክስታይ እታ ስታርት ባተን ጠዊቕና ኣብኣ ራይት ክሊክ ንጥውቕ። ራይት ክሊክ ጠዊቕና ሽዑ ራን ንብላ። ራን ምስ በልናያ ናብ ከምዚ ገጽ ክወስደና እዩ። ስለዚ ነዛ ትርእይዋ ዘለኹም እዛ ናይ ፐርሰንት ሲምቦል ዘላ ጠዊቐ ተምፕ ብላ። ካፒታል ሌተር ድዩ ስሞል ሌተር ኣየገድስን እዩ። ተምፕ፣ TEMP ኢለ ሽዑ እታ ናይ ፐርሰንት ሲምቦል ከዓ ገብራ ሽዑ ኦኬ ይብላ ማለት እዩ። እዚኦም እንታይ እዮም እንተኢልና እቶም ቴምፖራሪ ፋይልስ ኣብ ኮምፒውተርና ዘለዉ ማለት እዩ፣ እቶም ዘየገድሱ ወይ ዘይንጥቀመሎም። ስለዚ እንታይ ይብል ኣብዚ ክኸውን ከለኹ እዚኦም ኩሎም ዘይጥቀመሎም ፕሮግራማት እዮም ወይ ርስሓት ባዕላ ተኣከበቶም እታ ኮምፒውተር እያ ማለት እዩ። ስለዚ እንታይ ይገብር? ኮንትሮል A ጠዊቐ ብሓንሳብ ንኩሎም ሰሌክት ብሎም፣ ኮንትሮል A ተጠዊቐ ኮንትሮል ኦል ማለት እዩ። ሽዑ ደሊት ትብላ ማለት እዩ። ደሊት ምስ በለኒ ከምዚ ተይልኩም do this for all current item ኢለ ሽዑ ስኪፕ ብላ ማለት እዩ። ከምዚ እንድሕር ኢልኩም ኮንቲኒው ኢልኩም እቲ ዘየድሊ ኣብ ኮምፒውተርና ተፃዒኑ ነበረ ፕሮግራም ንድምስሶ። ምስ ደምሰስናዮ እታ ካልኣይቲ ከዓ ልክዕ ከምኣ ኮይና ኣብታ ናይ ስታርት ባተን ከይድና ራይት ክሊክ ጠዊቕና ራን ንብላ። ሽዑ ከምዚ ምስ መፀና ኣብ ክንዲ እታ ተምፕ ትብል ነበረት ፕሪፌች ኢለ ይፅሕፍ። ፕሪፌች ኢለ ፅሒፈ ሽዑ ኦኬ ይብላ። ኦኬ ምስ በልኳ ናትኩም ናተይ ኣጋጣሚ ተኸፊትሉ ናትኩም ዝኾነ ክበኩም እዩ። ኮንቲኒው ትብሎ፣ ኮንቲኒው ኢልኩም ሽዑ ናብ ከምዚ ገጽ ክወፅአኩም እዩ። እዚኦም ከዓ ልክዕ እቶም ደይ ንጥቀመሎም ፕሮግራማት ኣብ ኮምፒውተርና ኣብ ጓሓፍ ዘቐምጠቶም ማለት እዩ። ስለዚ ኮንትሮል A ኢልና ኮንትሮል A ኢልና ጠዊቕና ሽዑ ደሊት ንብላ ማለት እዩ። ደሊት ኢልና ኣብ ኪቦርድ ተጠዊቕና ንድምስሶም። ሽዑ do this for all current item ኢለ መሊሰ ስኪፕ ብላ። ከምዚ ጌርና ከዓ ደምሲስናዮ ኣለና ማለት እዩ። ስለዚ ምስ ደምሰስናዮ ኣብዛ ሪሳይክሊንግ ቢን ኣብኣ ከድና ብምሉኦም እቶም ዝደምሰስናዮም ካብ ፕሪፌችን እቶም ካብ ቴምፖራሪ ፋይልስን ኣብዚኦም ዘለዉ። ስለዚ ንዖም ኮንትሮል A ኢለ ደሊት ብሎም ማለት እዩ። ደሊት ምስ በልኮ ምናልባት ናተይ ቀጻሊ ከምኡ ስለ ዝገብሮ ብዙሕ ኣየርእየናን እዩ። ሓደ ሓደ ግዜ ግን ኣብ ብዙሕ ፋይላት ኣብ ናይ ኣፍተር ኢፌክትስ ንሰርሓሉ ብዙሕ ክሳብ ልዕሊ 100 ጊጋባይት ደሊት ዝገብረሉ ኣሎ። እዚ ከዓ ኣብቲ ናትካ ኮምፒውተር ብዙሕ ሴቭ ዝኾነ ፋይላት ይጠፍእ ኣሎ ማለት እዩ። ስለዚ ኩሉ ግዜ ፕሮጀክት ምስ ወዳእና ነዚኣ ምድምሳስ ኣይንረሳዕ እያ ክብለኩም ደሊ። ኣብ ዝቕጽል ብፍሉይ መደብ ዝበለ ክሳብ ንራኸብ ሰላም። ሰናይ ቅነ።